ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ኣብ ርሑቕን ቀረባን ዘለኹም ፈተውቲ እግዚኣብሔር፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ኣብ ዝሓለፈ ግዜ ሰባር መርገም ወለዶ ንስኻ ኢኻ ብዝብል ኣርእስቲ ቀዳማይ ክፋል ኣቕሪበ ነይረ። እግዚኣብሔር ቀናእ ኣምላኽ ስለ ዝኾነ፣ እግዚኣብሔር ናይ ፍትሒ ኣምላኽ ስለ ዝኾነ፣ እንተ ፍጡር ብምምላኽ ዝገበርናዮ መርገም ወይስ ሃይማኖታዊ መርገም፣ ስድራ ቤታዊ መርገም፣ ሲቪላዊ መርገም፣ ወሲባዊ መርገም፣ ደማዊ መርገም ኢልና ኣብ ዘዳግም ጠቐስናዮ። በዚ መርገም እዚ መሰረት ስድራ ቤትናን ዓሌትናን መርሚርና፣ ንኣምላኽ ዘየኽብር ዘበለ ካብ ህይወትና ከነግዕዝ፣ ህይወትና ድማ ኣብ ቅድሚ ኣምላኽ ተባሪኻ ልምዕቲ ኮይና ክትርከብ፣ እቲ ብኣብርሃም ዝረኸብናዮ በረኸት ኣብ ገላትያ ምዕራፍ 3 ካብ 10 ክሳዕ 14 ተጻሒፉ ዘሎ፣ ክርስቶስ መርገም ኮይኑ ካብ መርገም ሕጊ ተሻይጡና እዩ እሞ፣ ነቲ ብመንፈስ ቅዱስ ዝርከብ በረኸት፣ ነቲ ክርስቶስ ኣብ መስቀል ዝገበሮ ግብሪ ናይ መስዋእቱ ኣብ ህይወትና ብትኽክል ክዓዪ፣ ሰበርቲ መርገም ብሓላፍነት ተጠየቕቲ ንሕና ምዃንና ኣብ ዝቐደመ ኣሕሊፈ ነይረ። ሕጂ ድማ እቲ ካልኣይ ክፋል ከቕርብ እየ እሞ፣ ጎይታ ክምህረና ንጸሊ። ቅዱስ ሰማያዊ እግዚኣብሔር፣ ዓብይን መፍርህን ዝኾንካ ጎይታ፣ በዛ ሰዓት እዚኣ ብቅዱስ መንፈስካ ድማ ክትምህረናን ክትዛረበናን እጽልን እልምንን ኣለኹ። እግዚኣብሔር፣ ሰምዕ እዝኒ ዘላቶ ትስማዕ ኢልካ ኢኻ እሞ፣ እቲ መንፈስ ቅዱስ ንማሕበራት ዝብለን ዘሎ ይስማዓ፣ እዝኒ ዘለዎ ይስማዕ ኢልካና ደጋጊምካ ስለ እትዛረብ፣ ዘስተውዕል ልቢ ክትበና እጽሊ ኣለኹ። እቲ ኣብ ህይወትና፣ ኣብ ደቅና ሕንቅል ሕንቅሊተይ ዝኾነ መፍትሒ ዝሰኣነ ካበይ እዩ? መርሚርና ፈሊጥና፣ ምሳኻ ካባኻ ምሕረት ብምሕታት፣ ንስኻ ብመንፈስ ቅዱስን በቲ ኪዳን ደምን ደጊፍካ ናብቲ ምልኣት ክንበጽሕ ስለ ትሕግዘና፣ ስለ ብርሃን ቃልካ የመስግን ኣለኹ። ተረፈ ግዜና ኩሉ ንስኻ ሕለፎ። ኣብ መጨረሻ ሓንቲ ደቂቕ ድማ እቶም ብሕማም፣ ብመርገም፣ ብዝተፈላለየ ኢደ ሰብ ዝሽገሩ፣ ሓይሊ ጸልማት ኣብ ልዕሊኦም እናዓየ ዓቕሎም ዘጽብብ ኩሉ ብስልጣን ስምካን ብስልጣን ደምካን ክስበር እጽልን እልምንን ኣለኹ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብየሱስ ክርስቶስ ስም ኣሜን። ኣብ ዝሓለፈ ግዜ እግዚኣብሔር ካብ ቅንኣቱ ዝተላዕለ ዝቁጣዕ ከም ዝኾነ፣ ዝቐጽዕ ከም ዝኾነ ተዛሪበ። ሓጢኣት ከዓ ምፍራስ ሕጊ ኣምላኽ እዩ። እቲ መርገም ድማ መቕጻዕቲ ናይቲ ዝገበርካዮ ሓጢኣት ሳዕቤን እዩ። ኣምልኾ ጣዖት የብርስ የጽንት ኢለ ኸዓ ኣብ ዝሓለፈ ግዜ ተዛሪበ ኣለኹ። እምበኣር ከምቲ ኣብ ዘዳግም 27 ነቲ መርገም ኣብ ሓሙሽተ ዝኸፈልናዮ፣ እዚ ኣብ ዘዳግም 27 ካብ 15 ቀናእ ኣምላኽ ስለ ዝኾነ ብኣ ጀሚሩ ኣሎ። እተወቕረ፣ ዝፈሰሰ ስእሊ፣ ምስሊ እግዚኣብሔር ይፍንፍኖ እዩ። በእዳው ብልሓተኛ ተገብረ። ነዚ ዝገብር መርገም ኣለዎ ኢልና ዘርዚርና። ካልኣይ፣ ስድራ ቤታዊ መርገም፣ ኣብ ወለዱ ዝዕምፅ፣ ዝብድል፣ ሕማቕ ቃል ዘውፅእ፣ ሲቪላዊ፣ ኣብቲ ስደተኛ፣ ኣብታ መበለት፣ ኣብቲ ዘኽታም፣ ኣብቲ ዘራይ ዘይብሉ ትዕምፅ እንድሕር ኮይንካ፣ ሓይልኻ ተኣማሚንካ፣ ገንዘብካ ተኣማሚንካ፣ መሰልካ ተኣማሚንካ፣ ትስሕት፣ ትጋገ፣ ንሽዑ ክትገብሮ ደስ ክብለካ ክእል ይኸውን። ዳሕራይ ግን ሳዕቤን ኣሎ። ሰብ ዝዘርኦ እዩ ዝዓጽድ። እቲ መበል ራብዓይ ወሲባዊ መርገም እዩ። ብምንዝርና፣ ብዝሙት፣ ብርኽሰት፣ ብነውሪ ዝመጽእ መርገም እዩ። እቲ መበል ሓምሻይ ደማዊ መርገም እዩ። ንጹህ ደም ኣብ ፍርዲ ከይበጽሐ ባዕልኻ ትከሓሶ እንድሕር ኮይንካ፣ ስልጣንካ ተጠቒምካ ትገብር እንተ ደኣ ኮይንካ፣ ወይ ንርእስኻ ኣባኻ እንተ ዘይበጽሐ ድማ ኣብ ደቅኻ፣ ኣብ ዓሌትካ ክትረኽቦ ኢኻ። ስለዚ መፍትሕ ኣለዎ ዶ ንዝብል ሕቶ ንዑ እዩ እቲ መልስና። ከነፈራርህ ኣይኮነን ዕላማና። እምበኣር እዚ ነገር እዚ ኣብ ህይወተይ ኣይሰርሕን እዩ ትብሉ እንተ ደኣ ኮይንኩም፣ ተረከብቲ ወለዶ ሓደ ዘመን ጥራይ ዝገበረ ወለዶ እዩ ነቲ ብርሃን ወንጌል በሪህሉ ዘሎ። ቅድሚኡ ዘሎ ግን ሕንፍጽፍጽን ሕውስዋስን ብዝኾነ ይኸይድ ስለ ዝነበረ፣ የማኑ ካብ ጸጋሙ፣ እቲ ብርሃን ካብ ጸልማት ክፈልየሉ ዝኽእል ሓቂ ብርሃን ኣይረኸበን። እምበኣር ኣነ ንስኻትኩምን ዝረኸብና እቲ ሓላፍነት ኣባና ወዲቑ ኣሎ። እሞ ብክርስቶስ እቲ መርገመይ ወሲድዎ እንድዩ ትብሉ ትኾኑ። እስካብ ዘዳግም ሓንሳእ እዝንኹም ጽለውዎ። ኣብ ዘዳግምሲ ኣብ ቁጽሪ 5 ጀሚሩ ክሳዕ 8 ከንብቦ እስከ። እግዚኣብሔር ኣምላኽካ ስለ ዘፍቀረካ ግና፣ ካብ 4፣ እዚ ካብ ግብፂ ምስ ወፃእኩም ኣብ መንገዲ እንጌራን ማይን ሒዞም ስለ ዘይተቐበልኹም፣ ንበልዓም ወዲ ቤዖር ድማ ምእንቲ ክረግመካ ካብ ጴጦር ናይ ኣራም ናሃራይም ብዋጋ ስለ ዘምፅኦ ኢሉ፣ ንዓሞናዊ ወይ ሞኣባዊ ናብ ማሕበር እግዚኣብሔር ኣይተእትዎ፣ እዚ እቲ ምኽንያት ይብል ኣሎ። መበል ሓምሻይ ቁፅሪ፣ እግዚኣብሔር ኣምላኽካ ስለ ዘፍቀረካ ግና፣ እግዚኣብሔር ኣምላኽካ ንበልዓም ክሰምዖ ኣይፈተወን እሞ፣ እግዚኣብሔር ኣምላኽካ ነቲ መርገም ናብ ምርቓ ደኣ መለሰልካ። መርገም ይኸይድ እዩ፣ እንተ ደኣ ብምርቓ ዘይተገልቢጡ ይሰርሕ። ስለዚ ንመርገምኩም ብበረኸት ብምርቓ ትልውጥሉ ሓቂ እየ ዝዛረብ ዘለኹ። ሙሉእ ዕድሜኻ ንዘለኣለም ሰላሞምን ልምዓቶምን ኣይትድለ ኢሉ ኣብቲ ብሉይ ኪዳን። ሕጂ ኸ ልክዕ ብኸምኡ ዝዓዪ እንተ ደኣ ናብ ክርስቶስ መፂኡ ዘይተነሲሑ ሞት ኣብ ልዕሊኡ ኣሎ። ቁፅሪ 7፣ ንኤዶማዊ፣ ኤዶም ማለት ሓው ያዕቆብ ኤሳው እዩ እሞ፣ ሓውኻ እዩ እሞ ኣይትፈንፍኖ። ንግብፃዊ ኣብ ሃገሩ ስደተኛ ነርካ ኢኻ እሞ ኣይትፈንፍኖ ምስ በለ፣ ካብ ሳልሳይ ወለዶ እንተ እተወልዱ ቆልዑኦም ናብ ማሕበር እግዚኣብሔር ይእተዉ ኢሉ። ተጠንቂቁም ስምዑ። ንኤዶማዊ ሓውኻ እዩ እሞ ኣይትፈንፍኖ። ንግብፃዊ ኣብ ሃገሩ ስደተኛ ነርካ ኢኻ እሞ ኣይትፈንፍኖ። ግብፂ ናይ ዓለም ምሳሌ እያ እሞ፣ ኤዶም ናይ ስጋ ምሳሌ እሞ። ሕራይ፣ ስለምንታይ ሽዑ ሽዑ ናብ ማሕበር እግዚኣብሔር ዘይኣቱ? ክሳዕ ሳልሳይ ራብዓይ ወለዶ ይቐፅዕ ስለ ዝኾነ እግዚኣብሔር። ስለዚ መቕፃዕቱ ምስ ወድአ ይእቶ እዩ ዝብል ዘሎ። ምኽንያቱ ጣዖት የምልኹ እዮም ኤዶማውያን፣ ጣዖት የምልኹ እዮም ግብፃውያን። ክፉእ ብክፉእ ዝፈድዮም። ስለዚ ካብ ሳልሳይ ወለዶ እተወልዱ ቆልዑኦም ናብ ማሕበር እግዚኣብሔር ደኣ ይእተዉ። ቅድሚ ሽዑ ኣብ ማእከልካ እንተ ነይሮም ከ ኣይእተዉ። ምኽንያቱ ክኸፍልዎ ዘለዎም መርገም ኣሎ ማለት እዩ። እሞ ቃል ኣምላኽ ሓቂ እዩ። ክርስቶስ እሞ መርገም ኮይኑ ካብ መርገም ሕጊ ተሻይጡና ዶ? እወ። ኣብዚ ምዋት ስጋና ግን ናይቲ ዝቐደመ ወለዶ ሓላፍነት ተሰከምቲ ብድሕሬና ካልእ ወለዶ ስለ ዘይተሳገረ፣ እኳ ደኣ ንሕና ንዘጽረናዮ ብድሕሬና ንዘሎ ሽሕ ወለዶ በረኸት ምእንቲ ክንከውን እየ ዝዛረብ ዘለኹ። እምበኣር እዚ ንፍለጥ። እምበኣር ናብ በረኸት እትኣትወሉ መንገድታት ክሕብረካ እሞ ኣስተውዒልካ ስማዕ፣ ተጠንቂቃ ኣስተብህል። እዘን ቃላት እዚኣተን ብምስትውዓል ንስምዓየን እሞ ንበረኸት ክኾናና እየን። ኣብ ዘዳግም ከም ዘንበብክዎ፣ ኣብ ገላትያ ድማ ከም ዝሓበርክዎ፣ መርገም ብክርስቶስ ተሳዒሩ እዩ። ስለዚ ምስ ክርስቶስ ኮይንና ብእምነት በቲ ኺዳን ደም፣ በቲ ቃሉ፣ በቲ ናይ ስሙ ሓይሊ፣ ብጾምን ብጸሎትን ኣበይ ከም ዝኾነ ካበይ ከም ዝነቐነ ፈሊጥና ምስባሩ ክንክእል ክንስዕቦ ዝግብኣና መምርሒታት እዚ እዩ። መጀመርያ ብይቕሬታን ብምሕረትን ብትሕትና ገጽ ኣምላኽ ንሕተት። እግዚኣብሔር ንበደል፣ ንዓመፅ፣ ንሓጢኣት ሸለል ዝብል ስለ ዘይኮነ፣ ምሕረትን ይቕሬታን ግና እግዚኣብሔር ድልው እሞ ንቕረብ። ቀዳማይ። ካልኣይ፣ ርእስኻ ንኣምላኽ ወፊ፣ ብጽድቂ ድማ ተመላለስ። ኣብ ሓጢኣት ኮለኻ፣ ኣብ ዓመፅ ኮለኻ እግዚኣብሔር ምስኻ ኮይኑ ስለ ዘይዓዪ በዚ ነገር እዚ ኣስተውዓሊ ኹን። ሳልሳይ፣ ብውሽጢ ሰብካ ካብ ግዜ ናብ ግዜ ብመንፈስ እናበርታዕካ እናወሰኽካ ቀጽል። ዕቱብ ውግእ ክትዋጋእ። እቲ ሽግር ወይ እቲ ጸገም ከመይ ወይ ካበይ ከም ዝነቐለ፣ ከመይ ኢሉ ከም ዝጀመረ መርሚርካ ብመንፈስካ ፍለጦ። ንእግዚኣብሔር ሓቲትካ ድዩ? ምግላጽ ዘለዎም ናይ እግዚኣብሔር ሰባት ምስ ተረኽበ ድዩ? በዚ ነገር እዚ ሓቢርካ ትሰብሮ ማለት እዩ። መበል ሓምሻይ፣ ኩሉ ኣጽዋር ኣምላኽ ምልባስካ ኣረጋግጽ። ምኽንያቱ ንውግእ ክትዳሎ፣ ኣጽዋር ውግእ ክትዋጋእ፣ እቲ መንፈሳዊ ኣጽዋር ኣምላኽ ክትዕጠቆ፣ ክርስቶስ ክትለብስ፣ ኣጽዋር ኣምላኽ ከተልዕል፣ መንፈሳዊ እሞ ብመንፈሳዊ ኢኻ ትቃለሶ ወይ ትስዕሮ። እሺ፣ መበል ሻድሻይ፣ ምስ ኣምላኽን ኣጽዋር ኣምላኽን ለቢስካ መርገም ወለዶኻ፣ መርገም ዓሌትካ ብእምነት፣ ብምስጋና፣ ብስሙ ስልጣን ሰዓር፣ ስበር። እግዚኣብሔር ተመስገን። መበል ሻውዓይ፣ ነቲ ምስኻ ኮይኑ ውግእካ ዝተዋግአ እግዚኣብሔር፣ ነቲ ዘዕወተካ ጎይታ ክብሪ ክትህብ ኣይትረስዕ። ድሕሪ ዝኾነ ውግእ፣ ድሕሪ ዝኾነ ጸሎት፣ ምስናይ ምስጋና ንኣምላኽ ክብሪ ክንህብ፣ እምነት ብምስጋና እዩ ዝድምደም እሞ፣ ዝኣመንናዮ ዘበለ ክብሪ እናሃብና ክንገብሮ ይግባእ። ይቕሬታ፣ ብጽድቂ ምምልላስ፣ ብውሽጢ ሰብካ ምብርታዕ፣ ነቲ ሽግር፣ ነቲ ጸገም ኣበይ ከም ዘሎ ምርካብ፣ ኣጽዋር ኣምላኽ ምልባስ፣ ኣጽዋር ኣምላኽ ለቢስካ ድማ ነቲ መርገም ዓልየት ብእምነት፣ ብምስጋና፣ ብስልጣን ቃሉን ስሙን ተስፋታቱን ሒዝካ ምውጋእ፣ ምስዓር ከኣ ኣብ መጨረሻ ነቲ ዘዐወተካ እግዚኣብሔር ክብሪ ምሃብ። ምስናይ እዚ ኣብ መንፈሳዊ ውግእ ሓሙሽተ መንፈሳዊ ምኽርታት ከኣ የድልዩና። ቀዳማይ፣ ክትዋጋእ ከለኻ ኣምላኽ ምሳኻ ምዃኑን ምሳኻ ምህላውን ኣረጋግጽ። ካልኣይ፣ ክትዋጋእ ከለኻ ኣጽዋር ኣምላኽ ምልባስካ ኣረጋግጽ። መበል ሳልሳይ፣ ክትዋጋእ ከለኻ፣ ክትኣስር ክትፈትሕ ከለኻ በይንኻ ኣይትኹን። ክልተ ወይ ሰለስተ ብስመይ ኣብ እተኣከቡሉ እዩ ዝብል። ውግእ ኣብ ኤፌሶን ክጸሓፍ ከሎ ብማሕበር ደረጃ ኣጽዋር ኣምላኽ ኣልዕሉ ልበሱ ኢሉ እምበር ብግሊ ኣይኮነን። ኤፌሶን ብማሕበር ደረጃ እተጻሕፈ ጽሑፍ ናይ ሃዋርያ ጳውሎስ እዩ። መበል ራብዓይ፣ ክትዋጋእ ከለኻ ጸላኢኻ ኣይሕለልን እዩ እሞ፣ ክሳዕ እትዕወት ከይተሓለልካ ኣጽኒዕካ መኪትካ ተዋጋእ። መበል ሓምሻይ፣ ድሕሪ ዓወት ጸላኢኻ ኣይድቅስን እዩ እሞ፣ ኣዘንጊዑ ከይምለስ፣ ከይመጽእ ብምጥቃዕ ኣብ ህይወትካ ሃንደበት ከይወድቕ ብጥንቃቐ ብምስትውዓል ደኣ ተመላለስ እምበር ኣይትዛነ። ኣብዛ ዓለም እዚኣ ክሳዕ ዘለኻ ካብ ውግእ ነጻ ክትከውን ኣይትኽእልን ኢኻ። ስለዚ ብፍላይ እናሰዓርካ ብዝኸድካ መጠን፣ ግዝኣቱ እናወረስካ ክትከይድ ከለኻ መጠን፣ ስቕ ኢሉ ዝንብርከኽ የለን እሞ፣ በዚ ኣስተውዓሊ ኹን። መንፈሳዊ ህይወት ይሃሉኻ። እምበኣር ንምዝርዛር፣ ክትዋጋእ ከለኻ ኣምላኽ ምሳኻ ምዃኑን ምሳኻ ምህላውን ኣረጋግጽ። ኣብ ካልኣይ ዜና መዋዕል 13:12፣ እንሆ ኸኣ ኣምላኽ ምሳና ኣብ ቅድሜና እዩ፣ እቶም ምሳኻትኩም ንምውጋእ ናብ ጭድርታ መለኸት ዝነፍሑ ካህናት ከኣ ምሳና ኣለዉ። ኣቱም ደቂ እስራኤል ኣይክቐንዓኩምን እዩ እሞ ምስ እግዚኣብሔር ኣምላኽ ኣቦታትኩም ኣይትዋግኡ ኢሎሞም። ካልኣይ ዜና መዋዕል 13:12። ሮሜ ምዕራፍ 8 31 ክሳዕ 33። እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና? ኣምላኽ ምሳና ካብ ኮነኸ መን እዩ ዝቃወመና? እቲ ንወዱ ምእንቲ ኩላትና እኳ ኣሕሊፉ ዝሃቦ እምበር ዘይንሓፎ፣ ከመይ ደኣ ኸ ኩሉ ምስኡ ዘይህበና ምስ በለ፣ ነቶም ሕሩያት ኣምላኽሲ ዝኸሶም መን እዩ? ኣምላኽ እቲ ዘጽድቕ፣ እቲ ዝኹንን ከ መን እዩ? ክርስቶስ የሱስ። እቲ ዝሞተ፣ እረ ካብ ሙታት እኳ ዝተንስአ፣ ኣብ የማን ኣምላኽ ኮይኑ እውን ምሳና ኣብ ክንዳና ዝማልድ ዘሎ እዩ፣ ዝልምን ዘሎ እዩ፣ ንዓና ወኪሉ። ዕብራውያን 7:23 ክሳዕ 25 ኣብ ቅድሚ ኣምላኽ ክረኣየልና ኣብኡ ኣሎ። ደሙ ይዛረብ፣ ንሱ ይዛረብ። ስለዚ ኣምላኽ ምሳታቶም ይገብር ነበረ ኸዓ ኢሉ ኣብ ማርቆስ 16 ቅድሚ ሕጂ ጠቒሰ ኣለኹ። ንሳቶም ወፂኦም ሰበኹ፣ ጎይታ ድማ ምሳታቶም ይገብር። ምሳኻ ይወፅእ ድዩ? እግዚኣብሔር ይመስገን። ጎይታ የሱስ ኣብ ምድሪ ክመላለስ ከሎ ኣምላኽ ምስኡ ነይሩ እዩ። ግብሪ ሃዋርያት፣ ወንጌል ዮሃንስ 8ይ ምዕራፍ ቁፅሪ 29፣ ግብሪ ሃዋርያት ድማ 10 ካብ 36 ክሳዕ 38 ከምዚ ይብል፣ እቲ ናብ ደቂ እስራኤል ብየሱስ ክርስቶስ ንሱ ኸዓ ጎይታ ኩሉ ሰላም እናኣበሰሮም እተላእከ ቃል፣ እቲ ድሕሪ እታ ዮሃንስ ዝሰበኻ ጥምቀት ካብ ገሊላ ጀሚሩ ናብ ኩላ ይሁዳ ዝበጽሐ ቃል፣ ማለት ብዛዕባ የሱስ በዓል ናዝሬት ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ። ቅብኣ ጥራይ እኹል ኣይኮነን። እንታይ ደኣ? ኣምላኽ ምስኡ ስለ ዝኾነ ድማ እናዞረ ጽቡቕ ከም ዝገበረ፣ ነቶም ሰይጣን ሰዓሮም ኩሎም ድማ ከም ዘሕወየ ንስኻትኩም ክትፈልጡ ይግብኣኩም ኢሉ ጴጥሮስ ክዛረብ ከሎ። ስለዚ ኣብ ማቴዎስ ከምዚ ኢሉና፣ ነቶም 12 ከምዚ ኢሉ ተዛሪብዎም፣ ከምዚ ኢሉ ኣዚዝዎም፣ ናብ ከረን ገሊላ ክቐድምዎ ነጊርዎም። ምስ ረኣይዎ ድማ ሰጊዶምሉ። ገሊኦም ግና ተዋላው ኢሎም። የሱስ ቀሪቡ ግና ከምዚ ኢልዎም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ኣሎ። ስለዚ ኪዱ ጥራይ ሱቕ ኣይበለን፣ ክሳዕ መወዳእታ ዓለም ከዓ ምሳኻትኩም ኢሉ። ስለዚ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናጥመቕኩም፣ ዝኣዘዝኩኹም ኩሉ ክሕልው ድማ እናምሃርኩም ደቀ መዛሙርቲ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ኢሉ ኣረጋጊጽሎም እዩ። ብመንፈስ ቅዱስ ምስኦም ኮይኑ ዓዩ እዩ። ካልኣይ፣ ክትዋጋእ ከለኻ ኣጽዋር ኣምላኽ ምልባስካ ኣረጋግጽ ኢለ ነይረ። ሮሜ 13 ካብ 11 ክሳዕ 14 ከምዚ ይብል፣ ለይቲ ሓሊፉ መዓልቲ ቀሪባ እያ እሞ፣ ግብሪ ጸልማት ካባና ደርቢናስ ኣጽዋር ብርሃን ንልበስ። ከም ብመዓልቲ ብቕንዕና ንመላለስ። ብጓይላን መስተን ኣይኮነን፣ ብምንዝርናን ዕብዳንን ኣይኮነን፣ ብባእስን ቅንእን ኣይኮነን። እዚ እናገበርካ ምስ ሰይጣን ምስ ሓጢኣት ክትቃለስ ኣይትኽእልን ኢኻ። ጎይታ ምሳኻ ክኸውን ስለ ዘይክእል። እምበኣር ንጎይታና የሱስ ክርስቶስ ደኣ ልበስዎ እምበር፣ ዝልበስ እዩ ክርስቶስ። ምስኡ ኮይንና፣ ኣብኡ ኮይንና ኢና ንዋጋእ። ከምቲ ወተሃደር ኣብቲ መንግስቲ ዝሃቦ ዕጥቂ ልብሲ ኣትዩ ወኪሉ ነቲ መንግስቲ ዝዋጋእ፣ ክርስቶስ ናይ ኣጽዋር ውግእና ሓይልና እዩ። እግዚኣብሔር ሓበንካ እዩ። እግዚኣብሔር ሴፍ ሓበንካ፣ ዋልታ ሓገዝካ፣ ኣብቲ በረኽቲ ዘርግጸካ፣ ንጸላእትኻ ድማ ኣጥቅዕ ዝብል ኢሉ ብዘዳግም 32 ተዛሪቡ ኣሎ። 33 እውን ከምኡ። ሕራይ እምበኣር ኣስተውዒልኩም ክትኮኑ ተስፋ ይገብር። እምበኣር እንደገና ንጎይታና የሱስ ክርስቶስ ደኣ ልበስዎ እምበር፣ ነቲ ሓልዮት ስጋስ መለዓዓል ትምኒት ኣይትግበርዎ። ንስጋ ክትበልዕዎ ክትሰትይዎ ወይ ትደልይዎ ዘበለ ትምኒትና ኣለዓዒሉ ኣብ ሓጢኣት ዘውድቐኩም ኣይኹን። ብልዕን መስተን ወይ ንጥፍኣት ወይ ንበረኸት እዩ። ስለዚ ርእስኻ ብጾም እናቐደስካ እናቐጻዕካ ምስ እግዚኣብሔር ኩን፣ ኣብ ቅድሚ እግዚኣብሔር ተረኸብ፣ ተረኸቢ። እግዚኣብሔር ይመስገን። ኣብ ኤፌሶን 4ይ ምዕራፍ ኣረጊት ሰብ ቀንጢጥኩም ነቲ ብመልክዕ ኣምላኽ ዝተፈጥረ ሓድሽ ሰብ ልበሱ ኢሉ፣ ክርስቶስ ልበሱ ኢሉ። ብመልክዕ ኣምላኽ ዝተፈጥረ ሓድሽ ሰብ ልበሱ ኢሉ። ብናይ ሓቂ ጽድቂ ቅድስናን ዝተፈጥረ ናይ ኣምላኽ ባህሪ ዘለዎ ብመንፈስ ዝልበስ እምበኣር ብዝተረፈስ ኣሕዋተይ ብጎይታን ብጽንዓት ሓይሉን በርትዑ። እቲ ቅልስና ምስ ስጋን ደምን ኣይኮነን፣ ምስ ናይ ጸልማት ገዛእቲ፣ ምስ ሕልቅነታትን ስልጣናትን፣ ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት ይብለና። ስለዚ ኣጽዋር ኣምላኽ ብምሉእ ዘርዚርዎ ኣሎ። ንዕኡ ተዓጢቕና ብመንፈስ ኮይንና ክርስቶስ እዩ እቲ እንለብሶ፣ ሓድሽ ሰብ እዩ እቲ እንለብሶ፣ ኣጽዋር ኣምላኽ እዩ ኸዓ ትርጉሙ ኣብ ውግእ ክኸውን ከሎ ብዘሎ ኣጽዋር ኣምላኽ ንለብስን ነልዕልን እሞ ውግእና ውግእ እግዚኣብሔር ይኸውን። ሕራይ መበል ሳልሳይ ክትዋጋእ ከለኻ ክትኣስር ክትፈትሕ ከለኻ በይንኻ ኣይትኹን። በይንኻ እንተ ደኣ ኮይንካ ትጥቃዕ። እዚ ንሪኦ ዘለና እንታይ እዩ? ኣብ መጽሓፍ ቅዱስ ክንርኢ ከለና እቲ ክንጥቃዕ ዝገብረና እንታይ እዩ? በይንና ክንዋጋእ ፍቓድ ኣምላኽ ኣይኮነን። ምኽንያቱ ክልተ ወይ ሰለስተ ብስመይ ኣብ እተኣከብሉ ኣነ ድማ ኣብ ማእከልኩም እየ ይብል መጽሓፍ ቅዱስ። እምበኣር እዚ ዝብሎ ዘለኹ ኣስተውዒልኩሞ ክትኮኑ ተስፋ ይገብር። ኣብ መጽሓፍ ቅዱስ በብኽልተ ከም ዝለኣኾም ይነግረና እዩ። ኣብ መጽሓፍ ቅዱስ በብኽልተ እዩ ልኢኽዎም። ጎይታ የሱስ ክርስቶስ ክልእኽ ከሎ 12 እኳ እንተመረጸ ከክልተ ገይሩ ሕሙማት ክሐውዩ ኣጋንንቲ ከውፅኡ ልኢኽዎም እዩ። ዋላ ድሕሪ የሱስ ናብ ሰማይ ምዕራጉ ድማ መንፈስ ቅዱስ ንበርናባስን ጳውሎስን ነቲ ዝጸዋዕክዎም ዕዮ ፍለዩለይ ኢሉ። ኣብ ግብሪ ሃዋርያት ከ እታ ማሕበር ክርስቶስ ሰማርያ ቃል ኣምላኽ ከም ተቐበለት ምስ ፈለጠት ንጴጥሮስን ንዮሃንስን እያ ልኢኻትሎ። ናብ ቤት ጸሎት ጴጥሮስን ዮሃንስን ክኸዱ ከለዉ ይብል ኣብ ግብሪ ሃዋርያት በብኽልተ። ስለምንታይ? ሓደ ን1000 ክልተ ኸ ን10,000 ስለ ዝስዕሩ እዩ። እግዚኣብሔር ተመስገነ ይኹን። ይስዕሩ። ሓደ ንኽንደይ ይስዕር? ን1000። ክልተ ኸ ን10,000። እዚ ኣብ ዘዳግም ምዕራፍ 32 ጠቒስዎ ኣሎ። እስከ ነንብቦ። ሓቅነት ኣለዎ ድዩ? እምበኣር ክልተ ወይ ሰለስተ ኮይንኩም ብስመይ ንኽትኣስሩ ንኽትዋግኡ ይብለና እዩ ቃል ኣምላኽ። ዘዳግም 32 ቁጽሪ 18 ዝወለደካ ከውሒ ሓደግካ ዝፈጠረካ ኣምላኽ ግና ረሳዕካ ኣወዳቱን ኣዋልዱን ስለ ዝኾረይዎ ኢሉ። ቀጺሉ እንታይ ኢሉ? ኣብ ቁጽሪ ከይኾረይዎ ከለዎ ሓይሎም ግን ከመይ ከም ዝነበረ ክገልጽ ከሎ ቁጽሪ 31 እቲ ከውሖም ከም ከውሕና ኣይኮነን ናይቶም ዝዋግእዎም ዝነበሩ ደቂ እስራኤል። ጸላእትና ድማ በዚ ፈረዲኦም። ምኽንያቱ እቲ ውግእ ጎይታ ክዓውቶም ከሎ ሪኦም እዮም። ወይኖም ካብ ወይኒ ሶዶም ካብ ግራት ጎመራ ኸዓ እዩ እሞ ዘቢቦም መርዛም እዩ እናበለ ይዛረብ። ልዕሊ ቁጽሪ 30 እቲ ከውሖም እንተዘይሸጦም እግዚኣብሔር ኣሕሊፉ እንተዘይሂቦምሲ ከመይ ገይሩ ደኣ ሓደስ ን1000 ይሰጎም ክልተስ ን10,000 የህድምዎም። ሓይልና እናወሰኸ ክኸይድ ከሎ ሓደ ን1000 ክልተ ድማ ን10,000። ረኣይዎ ትፍልሊ። ኣብ ዘሌዋውያን 26 ሓሙሽተ ን100 ኢሉ 100 ኸ ን10,000 ኢሉ። ሕጂ ግን ክልተ እዮም ን10,000 ሓይሎም ውሽጦም ብምእዛዝ ንኣምላኽ ብምግዛእ ስለ ዝበርትዑ እዩ። እምበኣር እታ ሳልሰይቲ ነጥቢ ንሳ እያ። ክትዋጋእ ከለኻ በይንኻ ኣይትኹን። እታ ራብዓይቲ ክትዋጋእ ከለኻ ጸላኢኻ ኣይሕለልን እዩ እሞ ክሳዕ እትዕወት ከይተሓለልካ ኣጽኒዕካ ተዋጋእ። እግዚኣብሔር ተመስገን ይኹን። ሰይጣን ኣይሕለልን እዩ። እንተ ተሰዓረ እኳ ተመሊሱ እዩ ዝመጽእ። ዲያብሎስ ግና ንግዚኡ ሓደጎ እዩ ዝብል። ኣብ ሉቃስ ንግዚኡ እዩ ዝሓድገካ። ተመሊሱ ክምምፁ ይተረፎን። ንየሱስ ብብዙሕ ፈቲንዎ እዩ። ስለዚ ኣይትደቅስ። ኣብ ዓዲ ጸላኢ ዘሎ ሰብ ክድቅስ ኣይክእልን እዩ። ኣጽዋር ውግእካሲ ኣይትደርቢ። ነቲ መንገዲ ኣማዕድዎ፣ ሓይልኻ ድማ ኣበርትዓዮ። ኣብ ናሆም ካልኣይ ምዕራፍ ከምኡ እዩ ዝብል። እምበኣር እዚ ዝብሎ ዘለኹ ንግዚኡ ሓደጎ ኣብ ሉቃስ ምዕራፍ 4 ክትረኽብዎ ትኽእሉ ኢኹም። እንታይ ይብል? ሉቃስ ምዕራፍ 4 ብዛዕባ ክርስቶስ ምስ ዲያብሎስ ምስ ተዋግአ ዝዛረቦ ዘሎ ቃል እዩ። ቁፅሪ 13፣ ራብዓይ ምዕራፍ ሉቃስ። ሽዑ ዲያብሎስ ፈተንኡ ዘበለ ምስ ወደአ ንግዚኡ ሓደጎ። ንግዚኡ። ሕራይ እምበኣር፣ ስለዚ ተጠንቂቕካ ተዋጋእ። እግዚኣብሔር ዝተመስገነ ይኹን። እግዚኣብሔር ሓይልና እዩ። እግዚኣብሔር ብርታዔና እዩ። እግዚኣብሔር ኣፅዋር ውግእና እዩ። እሞ ምስ ኣምላኽ ኮይንና ክንስዕርሲ እዚ ዝብሎ ዘለኹ ኣፅኒዕና ኩሉ ሳዕ ገጽ ኣምላኽ እናደለና ካብ ስፍራና ኣይንውፃእ፣ ስፍራና ኣይንሕደግ። ኩሉ ሳዕ ብመንፈስ ብጥንቃቐ ንመላለስ። ዳዊት ኣብ ቅድሚ ሳኦል ኩሉ ሳዕ ብምስትውዓል ይመላለስ ነይሩ። እምበኣር ቀጥቂጥካ ጨፍሊቅካ ክሳዕ መርገጽ እግርኻ ትገብሮም፣ ከም ጭቃ እግሪ ስጋዕ ትኹስሮም ኣይትመለስ፣ ኣይትተሓለል ድማ። ተተመላሊሱ ይመጽእ ስለ ዝኾነ ኣብ መጽሓፍ ቅዱስ ኣብ ካልኣይ ሳሙኤል ምዕራፍ 5 ካብ 7 ስጋዕ መወዳእታ ረኣይዎ። ዳዊት ምስ ነገሰ ፍልስጤማውያን ኣብ ረፊድም ተዋጊኦሞ፣ ጎይታ በዚ ተዋግኣዮም ኢሉ ኣስዒርዎ። ተመሊሶም መጺኦም፣ ሕጂ ብኡ ትደይብ ብኻልእ ኢሉ ካልእ ስልትን ጥበብን ሂቦም እንደገና ድማ ስዒርዎም። ሰይጣን ኣይሕለልን። ድሕሪ ዓወት ኣብ መወዳእታ ዝዛረቦ ጸላኢኻ ኣይድቅስን እሞ ኣዘንጊዑ ከይመጸካ ብጥንቃቐ ብምስትውዓል ደኣ ተመላለስ እምበር ኣይትዛነ ንዝብል ኣፅዋር ውግእካ ኩሉ ግዜ ዕጡቕ ኩን። ነቲ ጸላኢ ዝመጸሉ መንገዲ ኩሉ ሳዕ ኣማዕድዎ። እዚ ወደሓንኩም፣ እግዚኣብሔር ይባርኩም። ንጉስ ኣሳ ደሓን ኣለኹ እናበለ ብኹሉ ምስ ሰለጠሉ ከዕርፍ ከሎ መን መጺዎ? ዜራሕ ናይ ኢትዮጵያ ንጉስ ከጥቅዖ ብዙሕ ሰራዊት ሒዙ መጺኡ። ንጉስ ዮሳፋጥ ከ ኩሉ ምስ ሰለጠሉ ሰላምን ደሓን እናበለ ከሎ ሃንደበት ደቂ ዓሞንን ሞኣባውያንን መጺኦም ተዋጊኦሞ፣ ኣብ ኣምላኽ ከዓ ተወኪሉ። ንጉስ ህዝቅያስ ከ ኩሉ ናይ ቤተ መቕደስ ነገር ኣሳሊጡ ምስ ወደአ ሽዑ ሰናክሬብ ንጉስ ኣሶር መጺኡ ድማ ከጥቅዖ መጺኡ እሞ ኣይትዘናጋዕ፣ ኣይትዛነ፣ እዚ ወደሓንኩም፣ ሰባር መርገም ወለዶ ንስኻ ኢኻ። ኣሜን። እምበኣር ንጸሊ። እግዚኣብሔር ኣምላኽ ኣባኻ ተወኪሎም፣ ረዳኢ ንስኻ ጥራይ ኢኻ። ኣብ ልዕሊ እዚ ዝሕይለኒ ሕማም መርገም ባዕለይ ዘእተኽዎ ናብ ቤተይ ብጥንቆላ ብድግምቲ ክታባውቲ ኩሉ ጽሑፋት ንሱ ዝኣዘዘኒ ብዝገበርክዎ ባዕለይ ዘእተኽዎ ኣባይን ኣብ ደቀይን ምሕረት ግበር ኢሎም ኣብ ቅድሜኻ ንጽልዩ። ሕጂ ብደም የሱስ፣ ሕጂ ብስም የሱስ፣ ሕጂ ብሓይሊ መንፈስ ቅዱስ ነቲ ገመዳት በየሱስ ስም ይበተኽ፣ ነቲ ኣርዑት በየሱስ ስም ይሰበር፣ ነቲ ነጸላ ጉልባብ ጸሊም ደመና በየሱስ ስም ይበተን ብሽም የሱስ ክርስቶስ። ጸላእትኻ ፋሕ ይበሉ፣ ሕማሞም ከ በየሱስ ስም ይቃጸል፣ በየሱስ ስም ይበንቆስ፣ በየሱስ ስም ይንደድ ብሽም የሱስ። ሕወይ ኣብቲ ዝሕመኩም ኢድኩም ዘንበርኩሞ ስም የሱስ ክርስቶስ እውጅ ኣለኹ። ኪዳ እቲ ሕማም ልቐቆም፣ መርገም ይሰበር ብሽም የሱስ። በረኸት ከዓ ምርቓ ከዓ ኣብ ልዕሊኦም ይምጻእ ብሽም የሱስ ክርስቶስ። ኣሜን። እዚ ወደሓንኩም።